ማራናታ፣ ማራናታ። ሰላም ሰላም፣ ኣብ መላእ ዓለም እትርከቡ ተኸታተልቲ ማራናታ ፒክቸርስ፣ ሕጂ ድማ ምስ ሓደ ዓርከይ ኮይና ሓደ ፕራንኪ ኣዳሊናልኩም ኣለና። ንዕኮት ጸዊዕናዮ ኣለና። ባይዘወይ ክመጸና እዩ ንሱ። ክሓርቕ ድዩ ኣይክሓርቕን ዳይሬክተር ክትገብረለይ ኢኻ ከብሎ እየ። ንእሽተይ እኮ ንፋለጥ ኢና፣ ግን ምስ ሓደ ዓርከይ ኮይነ ባይዘወይ ክንገብረሉ ኢና። ከመይ ከም ዝሓርቕ ወይ ነወድኦ ዲና ኣይነወድኦን ድማ ናብኡ ከብለኩም። ናብኡ ምባለይ ግን ከምቲ ልሙድ ካባኹም እንደልዮ እንተሃልዩ ግን ቅድሚኡ ላይክ፣ ሳብስክራይብ፣ ኮመንት፣ ሼር ምትብባዕኩም ኣይፈለየና እንዳበልኩ ሕጂ ዕኮት መጻን ስለ ዘሎ ምስ ካልኣየ ኮይነ ክጽበዮ እየ። መዓ ሰላማ። ዕኮተ፣ ዕኮተ። ሰብኣይ። ሰላም ዲና? ደንጊካ ዶ ቦሰሪ? ሰላም። ሰላም። ጠና። ኣላ ይሳን። ኣለና ቤላ። ሰናይ ዶ? ስራሕ ከመይ? ሽغል ደሓን። መስጉናት ያለካ። ቤላ፣ ቤላ። በሉ እስኪ ማኮ ሓወይ። እዚ ፈለጥኩም ሓቂ? ኣጋጣሚ ናይ ክሰብ ብሓንሳእ ኢና ሰሪሕና ናይ ንፈልጥ። መሳክቲ ኸ ናይ ዓድክም ካንታ ማኮ ሓወይ? ቤት ከይካ ነይረ ነዳ። ዕኮተ ከመይ ስራሕ? ሽغል ደሓን እዩ። ቤላ ድዩ? ተጣፊእና። ተጣፊእና ማለት። 24 ካብ ትወጽእ ኸኣ። ቧእ ገዲፍና እና 22 ገዲፍና። ገዲፍካ ነዊሕ ጌርካ። ኦ፣ ባይዘወይ ስራሕ እዚኣ እንዳ ዕኮት ዓርከይ። እታ ስራሕ ረኣያ እሞ ስራሕ። ማሕበራዊ ህይወት እያ። ብዘይካ እዚኣ ሞኖሎግ ማለት እዩ። ስራሕ ዳይሬክቲንግ ክትገብረለይ ሓሲበ ነይረ ማለት እዩ። ተዋሳእቲ ኸኣ ድሕግዙና ገለ ትፈልጦም እንተሃለኻ። መቸም ተቁርቁርና ተኾኑ ገለ ይስእል። ማለት ዝተሓባበሩና እምበር ብዙሕ እኮ ክሳይ ይኾን። ባይዘወይ ሸውዓተ ካራክተር እያ ትዋሳእ ስራሕ። ዝያዳ ኸኣ እስኻ ዳይሬክት ክትገብራ ደሊ። ማለት ተሓጋጊዝና። ጸገም የለን ዝዓርከይ። ቴሌግራም ደይ ትልእኸለይ? ጸገም የለን ደሓን። ቴሌግራም ወላ ክልእኸልካ ክእል እየ። ቅድሚ ሕጂ ድኾነ ዳይሬክቲንግ ጌርካ ትፈልጥ ኢኻ? ኣብ ደርፊ ዲኻ ዳይሬክቲንግ ጌረ ኢልካኒ ነርካ ቅድሚ ሕጂ? ብሕጂ። ብሕጂ ገይረ ኣለኹ ኢልካ። ኣይወፀን ድዩ ወላ እንታይ? ኣይወፀን። ኣይወፀን። ኦኬ። ደሓን ቤላ። ማለት ከምዞም ሰባት ክሳይ ከይኮነ ወደይ ቅድሚ ሕጂ ተባኢሰ ነይረ ምስ ሓደ ዳይሬክቲንግ ትፈልጦ ትኾን። ሓደ ሰብ ነይሩ። ኣብ ሱዳን ገለ እንድዩ ምሳይ ተማሂሩ። ሳክቲ ዳይሬክተር ፈልጥ እየ ገለ ባህላይ ባይዘወይ እምበር ኣይፈልጥን እየ ወላ ሓንቲ። እወ፣ ግን ከምቲ ደልየ ዘለኹ ከዓ ባይዘወይ ንዓይ ወላ እንድሕር ተሰሚዕካኒ ከዓ ኣብቲ ክሳይ ምሻ ኣሎ። ንስኻ ትሰምዓኒ ገለ ክሰምዓካ ግድን እዩ። እሱ ግድን እዩ። ናይ ቲም ስጋብ ትሰርሕ ዝሃለኻስ ግድን እየ ክሰምዓካ፣ ትሰምዓኒ እንደለካ። ናይስ። ፍልይ ትብሎ ሓሳባት ወይ ተዋሳእቲ ዓበይቲ ትብሎም ምሻ ኣሎ? ንፉዓት ገለ። ንፉዓት ኣለዉ፣ መሊኦም ኣለዉ፣ ብምሉኦም ጀም ዝሰርሑ ዘለውስ ንፉዓት። እወ፣ ግን ከምዚ ከዓ ክሳይ ምሻ ኣሎ? ተገዳስነት ዘለዎም ተዋሳእቲ። ከምዚ እንታይ ዝበሃል? ፓፓጋሎ ገለ እንዳሰርሑ ኣነ ክሰርሕ ኣይደልን እየ ስራሕ እዩ ከምዚ። ቅድሚ ሕጂ ዳርጋ ምስ ከምኡ ሰብኣይ ከምዚ ምሻ ኣሎ ሂብካዮም እቲ ዲያሎግ ኣጽኒዖም ክመጹ ኣለዎም። ሳክት ክሳይ ከይኮን። ሕጂ እንታይ ትብሎ እዚ? ካብ ዳይሬክተር ዶ ትብሎ እዚ ወላ ካብቶም ተዋሳእቲ? ካብ ዳይሬክተር እዩ። ከም ቀዳማይ ዳይሬክተር። ያ፣ ክኸውን ኣለዎ። ኣነስ ቅድሚ ሕጂ ከማይ ኣጋጢማትኒ። ዲነይ ኣጸሊዖምኒ። ሰብ ኣለ እንድሕር ዳይሬክተር ደይ ኣልዮም እዚ፣ እቶም ሰባት እዮም። እሶም መጺኦም ተዛሪቦም ክኸዱ ጥራይ እዮም ዝደልዩ። ትሬን ከዓ ገብሩልና ይኽእሉ ዶ? ትሬን ንሳዎም እንታይ ሽግር ኣሎ? ከመይ ትሬን ጌርናስ ክንኣቱ ተልና እንታይ ይብሉና? ግደ፣ እንታይ ድዩ ሓቂ ዘረባ ምስ ዘሎ ስራሕቲ ኢኻ ክትከይድ ዘለካ። ሕጂ እቲ ፓፓጋሎ ገለ መለ ገለ ዝሰምዖ ኢና። እውን ደጋጥመካ እውን ሓንሳብ ሓንሳብ ኣሎ። ሕጂ ግዜ ዘይምርካብ እውን ከምጽኦ ይኽእል። እወ፣ ግን ስራሓት ምስቲ ዘሎ ኸኣ። እወ። እሞ እንታይ ድዩ መሲልካ ሕጂ? ሓቂ ዘረባ ከምዚ ትምክሕቲ ይኮነ። ኣነ ንኣብነት ዕኮት እንድሕር እዚኣ ትሂብካንስ ኣጽኒዐ ክመጽእ ኣለኒ። ድሓር ትግርኛ ናይ ነው እንታይ እሞ ንምሽምዳድ ገለስ ክሳይ ከብለና ኣይክእልን እዩ። እወ፣ እዚ ሕጂ እንታይ ሓይሊ ናትካ እዩ። እወ፣ እሞ ሓይሊ ተዘይብሎም ተዋሳእቲ ይኮኑን ክንብሎም ኣለና። እወ፣ ሕጂ ናብኡ ቀልል ማለት እዩ። እወ፣ ሕጂ እንታይ ድዩ እንድሕር ሞኪ ኣነ እዚኣ ሂበካ እንድሕር ኣጽኒዕካ መጺኻ ኣብታ ግዜ ትሬኒንግ እውን ሓንቲ መዓልቲ ትገብሮ ኢኻ። ግን እቲ ሰብ ሓንቲ መዓልቲ ብጣዕሚ ኣብ ኣርቲ መጺኻ እውን። ምሻ? ክፋእ ተባሂሉስ ሓደ ወርሒ ከማን እንተተገይሩ እዩ ዝበለጸ። በርከስ ጌም ክትጻወተሉ ትኽእል ኢኻ፣ እቲ ዲያሎግ። ክትዓጻጸፈሉ ትኽእል ኢኻ። እወ፣ ንሱስ እወ። ኣበይ ኣሎ እቲ ክፍታል ነጠቕጥኻ ገለ መለ ገለ። ዳይሬክቲንግ ተማሂርካ ዲኻ ኣብ ቆጣርካ? ኣብ ኣስመራ? ወዲ ኻዳም ኣዲ? እወ። እወ፣ እንታይ ከምዞም ዘይተማሃሩ ከይትኾን፣ እንታይ ዓርከይ። ኣነ እንታይ ከምዚ ብትምህርቲ ክሳይ ይብለ። ብትምህርቲ ክትኣትዎ ኣለካ ይብለ። በዚያ ዋላ ንዓይ እንዲኻ ትነቕፈኒ ዘለኻ፣ ኣራኽበኒ ኢልካንስ ኣሚነ እየ ምፅዮ። ተረዲእካኒ ማኮ ዓርከይ? እወ። ሕጂ ከምዚ ተዘይመሃር፣ ከምዚ ተዘይነፍዕ፣ ተዘይሰርሕሳ ኣነ እውን ኣሚነ ንዑ መምፃኹልካ። ተረዲእካኒ? እወ ላላ፣ እንታይ ድዩ ምንቃፍ ገለ እኮ ኣይኮነን። ኣነ ባህላይ ናተይስ ብትምህርቲ ክትኣትዎ ኣለካ እየ ዝብል። ብልክዕ እሱ። ንኣርቲ ባይዘወይ፣ ወላ ኣብ ዳይሬክቲንግ ገለስ ብትምህርቲ ክትኣትዎ ኣለካ እየ ዝብል። ግድን ድዩ እሞ ክትመሃር ዘለካ? ኦ፣ ኣነ ይመስለኒ ብናተይ ማለት። ዳይሬክቲንግ ዋላ ካልእ ነገር? ዳይሬክቲንግ ዋላ ኣብ ኣርቲ ባይዘወይ። ሕጂ ክህሉ ክእል እንዲ እቲ ውሽጣዊ ብቕዓት ክህሉ ክእል እንዲ። ትምህርቲ ተወሲካሉስ ዝበለፀ ኢኻ። ትምህርቲ ከዓ ዝበለፀ እዩ። ሕጂ እንታይ ኣሎ መሲልካ ከዓ ብድፍረት ኣትዎ። ሕጂ ብዙሕ ሰሚዐ ገለ ምሻ ኣሎ። ክላ እዚ ሳክት እንዲ ብከምዚ ኣትዎ ገለ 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 ብሎ። ሕጂ ኣነ ከዓ ባይዘወይ ብትምህርቲ እየ መፅእ ኣነ ወላ። ሕጂ እንታይ ክሳይ ከምዚ ክሳይ ደይኮነ? ኦኬ፣ ሕጂ ራይቲንግ ተማሂርካ? ራይቲንግ ተማሂረ። ኦኬ፣ ኣበይ ተማሂርካ? ሱዳን ተማሂረ። ኣብ ኤርትራ ተማሂረ ነይረ ባሮንቱ። ኦኬ። ኣብ ሱዳን ከዓ ብመምህር ስዒድ ሳልሕ ተማሂረ። ማለት ተረዲኻኒ? ሕጂ እንታይ ኣሎ ነይሩ እዩ፣ ዋላ እቲ ብቕዓት ኣሎ እንዲ። ግን ግድን ከዓ ክትመሃር ኣለካ ይብል ኣነ። ኦኬ፣ ራይቲንግ እንድሕር ተማሂርካ ሓንቲ ሕቶ ሓንቲ። እሺ። ኣብ ሓደ ራይቲንግ ሲ፣ መጀመርታ ክትምፅኦ ዘለካ ዛንታ ድዩ ወላስ ካራክተራት ኢኻ? ዛንታ እምበር። ዛንታ። እዚ ጌጋ ኣሎ። ከመይ? እንድሕር ተማሂረ ትብለኒ ኣለኻ ይኹንካ ሲ፣ ዛንታ ኣይኮነን መጀመርታ ዝፍጠር። ካራክተራት እዩ ዝፍጠር። ከመይ ማለት እስከ ረዳእኒ። መጀመርታ ካራክተራት። ሕጂ ክሳይ ከዓ ክኸውን ይኽእል እዩ ዕኮት ዓርኪ። ንስኻ ምናልባት ብኸምኡ ተማሂርካ ትኸውን ትኽእል። ኖ፣ ኖ፣ ወላ ዓለም ለኻዊ ንኺድ። ወላ ኢማጂን ናትካ። ንዓይ ድመሃረኒ ሕጂ ብኸምኡ እዩ፣ ብዛንታ እዩ። ብዛንታ እዩ። ብዛንታ። እሞ ሕጂ ጌጋ ርድኢት ሒዝካ ከይትህሉ እያ ዝዛረበካ። እወ፣ ሕጂ እንታይ ድዩ? ተማሂረ ኣለኹ ወይ ትብለኒ ማኮ ኮንካ። ከመይ ተረዲእካ ኣይኮን መሲልካ? ቅድም እቲ ተዋሳኣይ ናትካ ኣይኮነን ዝብለካ። ተረዲእካኒ? እቲ ካራክተር ናትካ፣ ኣብቲ ዛንታ ዘሎ ተረዲእኒ ኣሎ። ሕጂ እንታይ ድየ ተረዲእኒ ኣሎ። ግን እንታይ እየ ክብለካ ደልየ ዕኮት ዓርከይ? ሕጂ ናተይ መምህር ድዩ ጽቡቕ ዘሎስ ናትካ መምህር ጽቡቕ ኣሎስ ብኸመይ ክንፈልጥ? ኖ፣ ኖ፣ ሕጂ ስማዕ፣ ብኸመይ ክትፈልጥ ትኽእል? ኣብ ሓደ መምህር ሓጺርካ ትነብር። እሺ፣ ሃረ። እወ፣ ልክዕ፣ ካልእ ኮርስ ኣይወሰድኩን። እወ፣ ሕጂ ሓደ ነገር ክነግረካ። ኣነ ብመምህር ኤፍሬም ካሕሳይ ወዲ ካዳይ። ሕጂ መምህር ኤፍሬም ከዓ ዓዲ እንግሊዝ ከይዱ ኣብ ዩናይትድ ተማሂሩ ዝመፀ ሰብ እዩ። ሕጂ ኣብቲ ናይ ሆሊውድ ፊልምታት እውን ኣብቲ ቱቶርያል እዚ ዝብለካ ዘለኹ ባይዘወይ ተፈሊጥካዮም ከምኡ እዩ። ስዒድ ሳልሕ ትፈልጦ ተኮይንካ ማለት እዩ። መፅሓፍቲ ዝተርጎመ ገለ። እወ፣ ሕጂ ኖ፣ ኣይፈለጥኩዎን ኣለኹ። ኣይፈለጥካያን ኣለኻ። እወ፣ ሕጂ ከምኡ እየ ዝብለካ ኣለኹ፣ ያ። ሕጂ ኖ፣ ሕጂ ወዲ ኳዳ ሕጂ ሕማቕ ምህሪ ኣይኮንኩን ዝብል ዘለኹ ኣነ። እወ፣ እና ኣነ እውን ጌጋ ምህር ኣለኹ ኣይኮንኩን። እወ። ሕጂ ኣነ ኖ፣ ወላ እቲ ናትካ ኢማጂን ክሰቡ ሓደ ነገር ክትሰርሕ ከለኻ ሲ፣ እንድሕር ዛንታ ፈጢርካ ትሰርሕ ኣለኻስ ሓደ ዶኮመንታሪ ፊልም ኢኻ ትሰርሕ ዘለኻ። ላካ እዚ ኢኻ እቲ ናትና ፊልምታት ከዕንዎ ድኽእል ዘሎ ነገር። ዋላ ባዕልኻ ሕሰብ። ሓደ መጀመርቱ ርኢኻስ መፈጸምቱ ትፈልጦ ይብሉኻ መብዛሕትኦም ኦዲየንስ። ንምንታይ? እቲ ዛንታ ቀደም ተኸታል ሓልዩ ስለ ድኸይድ። ሓደ ነገርስ ኣይፈጠርካን ኣለኻ ማለት እዩ። እወ፣ ልክዕ ኣለኻ። ድሓር ኣብ ከምዚ እንታይ ደልየ ኣለኹ መሲልካ፣ ኣብዚ ቦታታት ብዙሕ ኣሎ ክስታይ። ኣብ ሎኬሽን ተዘይተጋግየ ናይ ሞሲባ ስኻ ጌርካያ ምሽ? ግን ገለ ገለ ከዓ ተደጋጋሚ ቦታታት ነይሩ ሕጂ። ከምዚ ምሽ ኣሎ። ኣነ ባይዘወይ ደልየ ዘለኹ ሕጂ ክሳይ ከምዚ ቤተክርስትያን ኣሎ፣ ዳካፍ ኣሎ፣ ከምዚ ንኤርትራ፣ ናይ ኤርትራ ዝመስል ቦታ ገለ። ከም ኣብ ኤርትራ ኮይና እያ ክስራሕ እዚኣ፣ እዛ ስራሕ ማለት እዩ፣ ዕኮት ዓርኪ። ሕጂ ቦታ ክደጋገመኒ ደሎ። ኣብኡ ሓቂ ዘረባ ሕጂ ክሳይ ኮን ነቐፌታ ኣይትጸላእዮ። ነቕፈካ ገለ ወይ ክሳይ ከይተብል ኣይትጸላእዮ። ሕጂ ሓደ ነገር ክነግረካ። ኣብ ሓደ ቦታ ስእሊ ክትደግም ከለኻ እኮ ንምንታይ ኢኻ ትደግም? ናይቲ ዛንታ ፍሎው ዝገብር ስለ ዝኾነ ኢኻ ትደግም። ንኣብነት ኣብዛ ካፈ እንድሕር ኩሉ ግዜ ንረኸብ ኮይና ሕጂ ኣብታ ዛንታ ጥራሕ ኣይኮንኩን ተደጋጊምን ዝብለካ ዘለኹ። ኣብ ካልእ ፊልም ስእሊ ዝረኣኹ ቦታ ሲ ይጸንሓኒ ከዓ ንሱ። ሕጂ እንታይ ኮነ? እወ፣ እንታይ ድያ እሞ ሕጂ ዕኮት ዓርኪ? እቲ ሰብ ክሳይ ይገብሮ ሕጂ። ሓደ ክልተ ደኣ ዘየስተብዕል ይህሉ እምበር፣ ዘየስተብዕል ሕጂ እንታይ ይኾን በ? ኣታ እዚኣ ብቐዳማይ ኣብ ክሳይ ዝተሰርሐት እንድያ። ኣታ እዚኣ ኣብ ዘይንቅጽ ንብዓት ነይራስ ሕጂ ኣብ ክሳይ ትድገም ኣላ ገለ ገለ ብለካ። ተረዲኻኒ? ሕጂ ፍሉይ ናትና ምሽ ከምዚ እቲ ቦታስ በቃ ናትና ንሕና መጀመርታ ንሰርሐሉ ዘለና ቦታ ክኾን ኣለዎ ማለት እዩ። ኣብ ፊልም ሲ ርእዮ ዘይፈልጥ ቦታታት ክህሉ ኣለዎ ማለት እዩ። ከምኡ ዳግመን ባይዘወይ ከምኡ ስለ ዝጸልእ ካልእ ኣይኮንኩን። ኦኬ፣ ሕጂ ዋላ ሎኬሽን ዲኻ ትብል ዘለኻ? ዋላ ሎኬሽን ዋላ ስራሕ ናባኻ እያ። ኣነ ዋላ ሓንቲ ይፈልጣ እየ፣ ብፍላይ ኣብዚ ገዛውቲ ማለት እዩ። ከምዚኣ ዳ ስራሕ ኣለና። ከመይ? ሰብሲ ነናቱ ተሰርሐ እዩ ማለት እዩ። ሎኬሽን ማለት ናይ ሎኬሽን፣ ዳይሬክተር ደራሲ ናይ ደራሲ። እወ፣ እንታይ ድዩ እሞ ዕኮት ዓርከይ ንፉዕ እዩ ዋላ ብሎኬሽን ገለ ስለ ዝበለኒ ካልእ ኣይኮንኩን። ኢልኒ ኢልካ እባ እሞ ይትኽእል። ርእየካ እውን ከለኹ ሎኬሽን ክትገብር። ያ፣ ርእየካ እውን ከለኹ። ሕጂ ተናትካ ተደጋጊመና ንዝብለካ ዘለኹ ኮንሰን ከዓ ይእርመካ ኣለኹ ዕኮት ዓርከይ። ተረዲእካ? ደጋግመካ ኸይዱ። እወ፣ ሕጂ ኣነ ንሱ እንድየ ዘይደለኹ፣ ክሳይ። እቲ ኣብ ፊልም ርኢናዮ ዝጸናሕና። ደጋገመካ ኮይኑ፣ ካልእ ሰብ በራ ኣለዉ ንፉዓት ሎኬሽን። ላላ፣ ኣይኮነን ዕኮት ዓርኪ፣ ሕጂ ጽቡቕ እዩ ካብ ሎኬሽን፣ ግን ክትረክብ ኣይትኽእልን። ከም ሎኬሽን መጠን ዋላ ደሓን እስከ ሕራይ ካልእ ፊልም ዘይሰርሕሉ ገለ ኦረ፣ እቲ ደሊኻ ዘለኻ ፍሉይ ነገር እስከ እንታይ? ቤተክርስትያን መጀመርያ ኢለካ። ሕራይ፣ ቤተክርስትያን። ደሓን ቤተክርስትያን ጸገም ዘሎ ኣይኮነን። ሕራይ። ቤተክርስትያን ጸገም ዘሎ። ጎደናታት ኣሎ፣ ገለ ዝተደጋገመኒ ነገራት ኣሎ። ካፈታት፣ ገለ። ኣብ ካፈ ከዓ ገለ ባር፣ ገለ ኣሎ። ሕጂ ንኣብነት እንተ ተሪኢኻያ፣ መብዛሕትኡ ዝጥቀሙሉ ገለሲ ኣብ ናይ ቶማስ፣ ንስኻ ዝገበርካዮ ኣይኮንኩን ዝብለካ ኣለኹ ሕጂ። ኣብ ናይ ቶማስ ባር ገለ መብዛሕትኡ ገለ ሰሪሖም ኣለዉ። ኣብ ናይ ቶማስ ገዛ ከዓ ብዙሕ ሰሪሖም ኣለዉ። ቶማስ ረክሳ። ቶማስ ኣበራ። ኣብ ናቱ ገዛ ሕጂ ብዙሕ ሰሪሖም ኣለዉ። ተሪኢኻ ኣብ ብዙሕ ፊልም ኣትያ ኣለዋ ገዝኡ። ባሩ ልክዕ ከምኡ። እቲ ዘሰብለሉ ሕጂ ርአ። ወሱ ግድን እዩ። ሕጂ እንታይ ድዩ መሲልካ፣ እቲ ምስቲ ፍቓድ ትረኽቦ እንደ ትረኽቦ። ምኽንያቱ እዚ ከዓ ስደት እንድዩ፣ ማኮ ሓወይ። ወላ ጉቦ ኣብሊዕኻ ገለ ገንዘብ ገለ እምበር። ጽፍፍቲ ባይዘወይ ስራሕ ክትኮነልና እያ። ኦኬ፣ ደሓን ስጋብ ክንደይ ድኸውን ባጀት ዲኻ ሰሊዕካ ዘለኻ? ባይዘወይ ናይ ኣኮይ እያ እታ ቻነል። እሞ ስጋብ ክንደይ ድኸውን? ናይ ኣኮኻ ትኹን ገለ ማለት ዝብለካ ዘለኹ ባይዘወይ። እንታይ ድብለካ ዘለኹ መሲልካ? እዎ። ናይ ኣኮኻ ትኹን ዋላ ናትካ ትኹን እታ ቻነል፣ ንዛ ስራሕ እዚኣ ሲ፣ እዎ። እዚኣ ንሪኣ ዘለኹ። እዎ። ስጋብ 30 ገለ ድኸውን ሲን ህልዋ እዩ። 20 ገለን ሲን ኣለዋ። ሕጂ፣ 90,000 ባይዘወይ መዊሉና። 90,000? ብጣዕሚ እዩ ጽቡቕ መዊሉ። እዎ፣ ባይዘወይ ኣኮይ ዝበልኩኻ እኮ ከምኡ እዩ። ማለት ከምዚ ኣነ ንኽዓቢ ገለ ስደልየኒ ነይሩ እዩ። ባይዘወይ ቅድሚ ሕጂ ኣብ ሱዳን ገለ ምስ ሰራሕኩ ገለ፣ ወላ ናተይ ድርሰት ሓንቲ ምስ ሓደ ኣቤል ዓርከይ ሰሪሕናያ። ሻንሻይን ትብል ርኢኻያ ተኾይንካ ማለት እዩ። ኣብ ተመስገን ኢንተርቴይመንት ተዘርጊሓ ኣላ። ሕጂ ከምኡ ምስ በልክዎ ገለስ፣ በቃ ባዕለይ ከብለልካ ኢሉኒ። ወላ እዚኣ እውን ኣላ። እዚኣ ከዓ ሞኖሎግ እያ። ባይዘወይ። ወላ ነዚኣ እውን። ባይዘወይ ብዙሕ ስራሕ እያ። ከም ዝኾነ ምዝራብና እንታይ እስከ፣ ኦኬ፣ ሓው። ከንብባ እሞ። እዎ። ድሕሪኡ ክዘራርበና ትኽእል፣ ኮመንት ክህሉ ይኽእል፣ ኣይክህሉን ይኽእል። ቅድም እንተዘንብባስ ዝበለጸ። ጽቡቕ ኣለኻ። ግድን ክተንብባ እንዲኻ፣ ግን እንታይ ውድእቲ ስራሕ እያ ባይዘወይ ኣነ ብዝብላ ማለት እዩ። ውድእቲ ስራሕ ዋላ ኣንቢብካያን ኣንቢብካያንስ ዋላ ሓንቲ እቲ ክሳይ ጥራሕ ሃበካ ገለ ምሽ? ኖ፣ ከምኣ እሞ ዘይትኸውን፣ ኣነ ከምኣ ኣይሰርሕን። እዚኣስ ዋላ ባዕልኻ ተሓሲብካያ እውን ሲ ቁሩብ ክብድ ትብል እያ። ስራሐይ ስለ ዝተኣማመነሉ እየ፣ ካልእ ኣይኮንኩን እኮ፣ ስራሐይ ስለ ዝተኣማመነሉ እየ። ክኸውን ይኽእል እዩ። እሱ ኸ እንታይ ተረዲኡ ደኣ ኣሎ እሞ ዳይረክት ክገብር? ዋላ ንስኻ ተኣማመነሉ ኣይ ናይ ሓሳብ ግዜ እዩ ናብኡ ክኣቱ። ኣነ ከንብባ ኣለኒ፣ ክዓግበላ ኣለኒ። ምክንያቱ ኣነ ተዓጊበላ እየ፣ እቲ ኦድየንስ ክዓግበላ። ያ፣ እሱ ጽቡቕ ኣለኻ። ከም ተዓግበላ ስለ ዝተኣማመንኩ እየ ኣነ ኸኣ ወላ ምንባብ ኣየድልየካን እዩ ዝብለካ ኣለኹ። ክትኣማመን ትኽእል ኢኻ። ኣነ ግን ጽቡቕ ገይረ ከንብባ ኣለኒ ቅድም። እንታይ እዩ ጸገም? ካልኣይ ከኣልዮም ተኾይኑ ኸኣ ነቶም ተዋሳእቲ ከኣሊ ተኾይኑ ብዛዕባ ዝኾነ ከምዚ ፖለቲካዊ ገለ የብላን። ፖለቲካ ህልዋ ኣይሃልዋ ንዓይ ደገድሰኒ። እዎ። ፖለቲካ እኮ ማሕበራዊ ህይወት። እዎ፣ ሕጂ ምናልባት ከምኡ ቢልካ ከይትኸውን ኢለ። ኣይኮነን። ኣይሰርሕን እየ ብከምኡ ባይዘወይ። ኣነ እንታይ ድብለካ ዘለኹ መሲልካ? ዝኾነ ጥራይ ይኹን ከንብብ ኣለኒ። ፍሎ ናይ ዛንታስ እንታይ ምዃኑ ክፈልጥ ኣለኒ። እቶም ካራክተራት ከመይ እዮም? ማሕበራዊ ህይወት እያ በቃ። ምሽ ኣሎ ከምዚ ዛንታኦም ከ እንታይ እዩ? ኣበይ ናይ ይጎዩ ኣሎ? ኣብ እንታይ እዩ እቲ ናቶም ሲ ሓሳቦም ሲ? ወላ ሓንቲ እቶም ካስት ሲ ይፈልጦም ንሱ። እንታይ ደልየ ብሕጽር ዝበለ እቶም ካስት ደሓን ደይነግረካ ንስኻ ኢኻ ሕጂ ዕኮት ሓወይ። ኣንቢብካያን ኣየንበብካያን ክንሰርሓ እንዲና እታ ስራሕ። ምኽንያቱ ኣነ መዋል ስለ ዝረኸብኩላ ኣኮይ ስለ ዝኾነ ዘጸግመኒ ነገር የለን ብዛዕባ ገንዘብን ገለን ማለት እዩ። እታ ስራሕ ክስራሕ ደልያ ኣለኹ። ናይ ምንባብ ገለ ሕጂ ኣይኮነን እቲ ኣገዳሲ። እታ ስራሕስ በቃ ክትስራሕ። እሞ ክስራሕ ተኾይኑ ኣንቢብካያ ሕጂ እንታይ ለውጢ? እንታይ ለውጢ በቃ ንዓኻ? እሞ እንታይ ድዩ ደኣ እሞ ሓወይ ዝራ ንስኻ ንስለ ነቲ ናትካ ሓሳባት ንምስራሕ ጥራይ ኢኻ ትኸይድ ዘለኻ ደኣ እምበር ንምዕባለ ጥበብ ንገለ ኣይኮንካን ትሰርሕ ዘለኻ ማለት እዩ። ከምዚ ተኾይኑ። እዎ፣ ብስራሐይ ስለ ዝተኣመኑለ እዩ፣ ካልእ ነገር ኣይኮነን እኮ። ክትኣማመን ትኽእል ኢኻ። ንስኻ ንነብስኻ ተኣማሚንካላ ማለት ግን ኩሉ ሰብ ኣሚኑልካ ማለት ኣይኮነን። ሓደ ሰብ ሲ ንስኻ ሒዝካዮ ዘለኻ ውሽጥኻ ባዕልኻ ትፈልጦ ደኣ እምበር ዝፈልጠካ የለን። ሓቀይ? እንታይ ድዩ እሞ ክሳይ ሕጂ እቲ ንሪኦ ዘለና ተዓዛባይ እንታይ እዩ ክሳይ ዝብል ዘሎ? ተዋሳእቲ በዓል መን እዮም እዩ ዝብል ዘሎ እምበር ድርሰት እንታይ እዩ ዛንትኡ ኣይኮነን ዝብል። እዎ እሞ ንስኻ ንዕቤት ስነ ጥበብ ኣይኮንካን ትሰርሕ ዘለኻ። ንዕቤት ጥበብ ኣይኮንካን ትሰርሕ ዘለኻ። ንዕቤት ጥበብ እምበር። ንዕቤት ጥበብ ተኾይንካ እሞ ከመይ ኢልካ ተዋሳእቲ ጥራይ መን እዮም ትብል ደኣ? ንስኻ ደኣ ዛንታይ መን እዩ ደኣ ክትብል ኣለካ፣ ዛንታይ እንታይ እዩ ክትብል ኣለካ። ዛንታይ ሕጂ ጽፉፍ ከም ዝኾነ ኣነ ተኣማሚነ ኣለኹ። በቃ እሞ ተኣማመን ተኾንካ ዛንታኻ። ክነግረካ። ንስኻ ትብል ዘለኻ ግድን ብዝፍለጡ እየ ገለ መለ። ኣብ ተዋሰእቲ እኳ ዋላ ሓደሽቲ ኣለዉ፣ ክንደይ ንፉዓት እኮ ተቐቢሮም ዘለዉ። ሓቀይ? ከመይ ገይሮም እቲ ብቕዓት ዘምጽኦ ደኣ ክትሓስብ ኣለካ እምበር፣ ግድን ክትረአ ኣለዋ ኣይኮነን። እዛ ስራሕ እዛ ጽብቕቲ ኮይና፣ ክንደይ ፊልምታት ጽቡቕ ነገር ዘይተራእየ ኣሎ። ናይ ተዋሰእቲ ሓሚቖም፣ እቲ ስራሕ ሓሚቑ ማለት እዩ። እወ፣ እሞ እዚኣ ዋላ ሓንቲ ሕጂ መኣስ ክንሰርሓ ንኽእል ኢና፣ ዓኮት ዓርከይ? በቃ ደሓን፣ እንታይ እስከ ኣነ፣ ኦኬ፣ ዓወት፣ ከንብባ እሞ ቀጥል። እዛ ቃል። ከየንበብካ ድየ ንሰርሓ? እንታይ ጸገም ኣሎ? ኣታ ጀምዓ፣ ኣነ ክገድፈኩም፣ በጺሐ ክመጽእ ኣብዚኣ። ኣበይ? ምለስ፣ ንስኹም ተረዳድኡ። ከይደ ኣነ እውን ኮነ። እወ፣ ቴሌፎን ኣላትኒ እሞ፣ ደዊለ እየ ክመፀኩም። ቴሌፎን ጥራይ ክዛረብ። ኣብዚ እስኪ ንፃወት። ሕጂ ዕኮት ዓርከይ፣ ከየንበብካያ ተሰራሕናያስ ፀገም ዘለዎ ኣይኮነን ይመስለኒ። ላ፣ ላ፣ ከየንበብካ እኮ። አ? እንታይ እሞ፣ ወኪዓዊ። ከየንበብካስ ኣይሰራሕን። ኖርማል፣ እንታይ ፀገም ኣለዎ? አ? ከየንበብካያስ ንስራሓያ ማለት፣ ካብ ዘይሰርሕ ክንደይ ገይረ ኣለኹ ሓቂ ዘረባ። ዕኮት ይላል። ኣብ መሸጠ ታዋቂ። ኣብ እንስከ። ማኮ ዓይኒ። መዘንጋዕ ካሜራ። ኮነ በዓል። ወላ ተዓዲሻ ኣለ። ዕኮት እያ። ዕኮተይ፣ ብምኽንያት በዓል ናጽነት፣ እዚኣ ኸኣ ብምኽንያት በዓል ትንሳኤ፣ ኩላትኩም ተዓዘብቲ ርሑስ በዓል ትንሳኤ፣ ርሑስ በዓል ኣኽብረልና። ዕኮት ዓርከይ። ማራናታ።